رأسكم بعمقت كتحتوا زقبا حتى الله ካብ ልብኹም አጥቢቅኩም እትደልይዎ ነገር እንታይ እዩ ድሌት ክብል ከለኹ ንእሽተይ ነገር ከይመስለኩም ደስ ዝብለኩም ክሳብ ክንድኡ ፈትወየ እደልየ እትብልዎ ነገር እንታይ እዩ ህይወትኩም ኣብ ከመይ ዓይነት መንገዲ እንተዝኾነልኩም እዩ ሕጉሳት ዝገብረኩም ብዙሕ ግዜ ተምሃሮ ካብ ኮሌጅ ምስ ተመረቁ ናባይ ይመፁ እዮም ከም ኣማኻሪኦም እውን ይሓቱኒ እሺ እንታይ እዩ ክብሎም ከለኹ ካብ ኮሌጅ ተመሪቀ ኣለኹ ነገር ግን ኣብ ህይወተይ እንታይ ክሰርሕ ከም ዘለኒ ምንም ዝፈልጦ ነገር የብለይን ይብሉኒ ኣነ ድማ ነታ ዝተለመደት ሕቶ ሓቶም ገንዘብ እትበሃል ነገር ካብቲ ፎርሙላኹም እንተ ትወጽእ ነይራ ኣብ ምንታይ ዓይነት ስራሕ ትኹረትኩም ገበርኩም ወይ ድማ ኣብ ህይወትኩም እትደልይዎ ገንዘብ ኩሉ ምሳኹም ኣሎ ነቲ ዝተረፈ ህይወትኩም ከመይ ጌርኩም ክትሕልፍዎ ምደለኹም ነይርኩም እቲ ስርዓት ትምህርቲ ዘፍረየልና ተምሃሮ እንተ ተዓዚብኩም ሓደ ግዜ ብሓቂ የገርም እዩ የሰንብድ እውን እዩ ነዞም ዝተመረቁ ሰባት እንተሓቲትኩሞም ኣነ ጸሓፊ ክኸውን ዝደሊ ኣነ ድማ ገጣሚ ኣነ ድማ ሰኣሊ እናበሉ ብዙሕ ትምኒቶም ይነግሩኩም ነገር ግን ንድሕሪት ምልስ ኢልኩም ኣብ መንገዲ ዝልምን ሰብ እንተ ተዓዚብኩም ናይ ኮሌጅ ተመረቅቲ እዮም በዛ ዓይነት መንገዲ እንተ ደኣ ከይዶም ምንም ዓይነት ገንዘብ ከም ዘይረኽቡ እውን ይፈልጡ እዮም ስለዚ ነዛ ሓሳቦም ንሓደ ጉባ ይመፁ ብዙሕ ዓይነት ድሌታትን ትምኒታትን ትረኽቡ ኢኹም ሙሉእ ዕድሚኡ ምስ እንስሳታት ክነብር ዝደሊን ዘሐጉሶን ሰብ ክህሉ ይኽእል እዩ ፈረስ እናጋለበ ኣብ ሓንቲ ንእሽተይ ትበሃል ገጠር ውሽጢ ክነብር ዘሐጉሶ ብዙሕ ሰብ ይርከብ እዩ ናይ ኩሉ ሰብ ድሌት ዝተፈላለየ ነገር ግን ኩላትና እንደልዮ ገለ ነገር ኣሎ ኮመን ዝገብረና ወይ ድማ ሓባራዊ ዝገብረና ንሱ ድማ ገንዘብ እዩ እዛ ገንዘብ ኢልና ሒዝናያ ዘለና ነገር እያ እምበኣር ንዓና ካብ ዴስቲኔሽንና ወይ ድማ ካብቲ እንደልዮ ነገር እናመንዘዐትና ዝመፀት ስለዚ ኣለን ዋትስ ኣነ እንታይ ክገብር እንተዳኢልኩምኒ እቲ ትደልይዎ ነገር ፈሊኹም ክትፈልጡ ጥራይ ዝሓተኩም ገንዘብ ከም ዘየለ ጌርኩም ሕሰብዎ ማለት ድማ ኣብ ህይወትኩም ምንም ዓይነት ጽልዋ ከም ዘይፈጠር ነገር ሕሰብዎ እሞ ሙሉእ ህይወትኩም እንተገበርኩምዎ ደስ ዝብለኩም ዕድሜኹም እውን ነቲ ነገር እናገበርኩም እንተወዳእኹምዎ ጽቡቕ እዩ ትብልዎ ነገር ንገሩኒ ንበል እሞ እዚ መልሲ ኣለኩም ሕጂ ነዚ መልሲ ምስ ሃብኩምኒ ድሕሪኡ ተቐዳማይ ዝብለኩም ነገር ነቲ ገንዘብ ዝበልኩሞ ነገር ፈጺምኩም ረስዕዎ ኣብ እትደልይዎ ነገር ጥራይ ትኹረትኩም ጌርኩም ነቲ ነገር ብሙሉእ ልብኹም ክትሰርሕዎ ይግባእ ስለምንታይ ኢኻ ኣለን ዋትስ ከምዚ ዝበልካ ወዲ ሰብ ገንዘብ የድልዮ እዩ እንተዳኢልኩምኒ እቲ ነገር ዘንጊዕዮ ኣይኮንኩን ነገር ግን እቲ ትፈትውዎ ነገር ካብ ገንዘብ ንታሕቲ እንተጌርኩሞ ወይ ድማ ንገንዘብ ካብቲ ትፈትውዎ ነገር ንላዕሊ እንተቐዲምኩሞ ናይ ህይወትኩም ቀዳማይ ምርጫ ንሱ እንተኾይኑ ሙሉእ ዕድሜኹም ሙሉእ ብሙሉእ ንገንዘብ ኢልኩም እትውድእዎ ክትኾኑ ኢኹም ህይወት ነቢርኩም ዘይኮነስ ኣባኺንኩም ወይ ዝበሃል ንገንዘብ ኢልኩም ዘይትደልይዎ ህይወት ክትነብሩ ትጀምሩ እቲ ገንዘብ እውን ምስ መፀ ናብራ ንምቕጻል ኢልኩም ኣብዚ ዘይትደልይዎ ህይወት ውሽጢ ትቕጽሉ ዋላ እኳ ናትኩም ኣረኣያ ተዘይፈለጥክዎ በዚ መንገዲ እዚ እናኸደ ዘሎ ሰብ ዓሻ እዩ ዘይትፈትውዎ ነገር እናሰራሕኩም ነዊሕ ህይወት ካብ እትነብሩ ህይወትኩም እውን ምስቅልቅል ካብ እትገብርዎ ካብዛ ዓለም እዚኣ ብሓፂሩ ተሰናቢትኩም ነገር ግን ነቲ ትፈትውዎ ነገር ሰሪሕኩምን ዓዊትኩምን እትኸዱ ዓይነት ሰባት እንተ ትኾኑ ይሓይሽ ምክንያቱም እንተ ሓሲብኩምሉ ነቲ ትፈትውዎ ነገር ኩሉ ግዜ እትገብርዎ እንተኾይንኩም ኣብቲ ነገር ውሽጢ ዝኾነ ይኹን ነገር ማስተር ምዃንኩም ወይ ድማ ጠቢብ ምዃንኩም ኣይተርፍን እዩ ምክንያቱም ካሊእ ሰብ ነቲ ስራሕ ክሰርሖ ከሎ ስራሕ እዩ ንስኹም ግን ጸዋታ ጌርኩምዎ ኣለኹም ምክንያቱም ልብኹም ዝፈትዎን ፈቒዱ ዝገብሮን ነገር ስለ ዝኾነ ኣብዛ ዓለም እዚኣ ከመይ ጌረ እየ ኣብ ሓደ ነገር ጠቢብ ክኸውን ዝኽእል ኢልኩም እንተሓቲትኩም እዚ እቲ እንኮ መንገዲ እዩ እትሰርሕዎ ነገር ክትፈትውዎ ኣለኩም ነቲ ስራሕኩም እውን ጽቡቕ ገንዘብ እትረኽቡሉ ግዜ ምምጽኡ ኣይተርፍን ስለዚ ብዙሕ ክትጭነቁ ይግባን ሰባት እዚ ነገር እዚ ኣይደልይዎን እዮም ከይትብሉ ምክንያቱም ዝኾነ ሰብ ንኹሉ ነገር ምፍታው ኣይተርፍን እቲ ቀንዲ ነገር ንስኹም ነቲ ትገብርዎ ነገር ፈቲኹምዎ ዶ ኣብኡ ድሌት ኣለኩም ዶ ዝብል ሕቶ ምምላስኩም እዩ እቲ ትሰርሕዎ ነገር ንዓኹም እንተ ደኣ ሓጒስኩም ደስ ዝብል ናይ ድሌት ስምዒት ዘላዓለልኩም እንተኾይኑ ካልኦት ሰባት እውን ኣብቲ ንስኹም እትሰርሕዎ ነገር ኢንተረስት ወይ ድማ ተገዳስነት እናርአዩ ድሌቶም እናርኣይኹም ይመፁ እሞ ንስኹም ነቲ ነገር ናብ ገንዘብ ክትቕይርዎ ትኽእሉ ኢኹም ነገር ግን ምስቅልቅል ዝበለ ህይወት ንምምራሕ ኢልኩም ዘይትደልይዎ ስራሕ እናሰራሕኩም ንገንዘብ ጥራይ እሱራት ኮይንኩም እትሰርሑ እንተኾይንኩም ናይ ገዛ ርእስኩም ህይወት ጥራይ ዘይኮነ ተጥፍእዎ ዘለኹም ካብዚ ንድሕሪት ዝመጽእ ወለዶ እውን እናጥፋእኹም ኢኹም ትኸዱ ምክንያቱም ዘርእኹም ምጥፋእኹም ኣይተርፍን እዩ ውልድ ወሊድኩም እቲ ውልድኩም እውን ንስኹም እትገብርዎ ነገር ጥራይ እዩ እናገበረ ዝኸይድ ምክንያቱም ንቆልዑ ወለዶም ትክክለኛ ነገር ዝገብሩ ሰባት ስለ ዝኾኑ ኣብ ቁልዕነቶም ንስኹም እትሰርሕዎ ነገር ተዓዚቦም ኣሃ ኣነ እውን ከምዚ ዓይነት መንገዲ እየ ክኸይድ ኢሎም እዮም ኣብ ኣእምሮኦም ዝምዝግብዎ እሞ እዞም ደቅኹም እዚኣቶም ምስ ዓበዩ እንታይ ዓይነት ህይወት ዝጽበዮም ይመስለኩም ኣቦይ በዚ መንገዲ እዩ ከይዱ እኖይ በዚ መንገዲ እያ ዝኸደት ኢሎም ንሳቶም እውን ተመሳሳሊ መንገዲ ምሳኹም ይኸዱ ስድራ ቤትኩም ኣበላሽኹምዎ ማለት ደይኮነን ስድራ ቤትኩም ማለት ዘርኢ ማለት ደይኮነን ዘርኢ እንተተበላሹ ድማ ሙሉእ ወለዶ እናተበላሸወ ደይኮነን ዝኸይድ በዚ ምክንያት እዩ ካብ ርእስኩም ሓሊፍኩም ዓበይቲ ነገራት ክትሓስቡ ዝግባእ ዋት ዱ ኣይ ዲዛየር እንታይ እየ ዝደሊ ኢልኩም ንርእስኩም ክትሓቱ ከለኹም
ንርእስኩም ጥራይ እናቆምኩም ኣይኮንኩምን ሙሉእ ወለዶ ንምድሓኒኹም እትኸዱ ዘለኹም ስለዚ ኣነ እንታይ ዝደሊ ዝብል ሕቶ ክትሓቱ ከለኹም ክትኸድዎ ዝግባእ ሓደ መንገዲ ኣሎ ንሱ ድማ ናይ ብስለት መንገዲ እዩ ምክንያቱ የዋህ ኮይንኩም ወይ ድማ ጥበብ ከም ዝጎደሎ ሰብ እናተንቀሳቀስኩም እንተደኣ ኮይንኩም ንኹሉ ነገር ክትቆጻጸርዎ ኣብ ትደልይሉ ግዜ ትበጽሑ መዓስ እውን ከኣርጋ ዘይኽእላ ኣንስቲ ቃሕ ይብላኹም ዘይብስብሱ ኣሕምልትን ፍራምረን ምድላይ ትጅምሩ ክዳውንትኹም እውን ከኣርጎ ኣይትደልዩ ስለዚ መዓስ እውን ዘይኣርግ ክዳን ናብ ምድላይ ትኸዱ ብዛዕባ ትራንስፖርቴሽን እውን ክንዛረብ ከለና ካብ ሓደ ቦታ ናብ ካሊእ ቦታ ንምኻድ ምጽባይ ኣይትደልዩ ኩሉ ነገር ኣብ ዝሓጸረ እዋን ውሽጢ ክስተኻኸለልኩም ትደልዩ ጥራይ እንታይ ኣድኸመኩም ከምዚ እናበልኩም ናይ ድሌታትኩም ዓቐን እናወሰኸ ይኸይድ እሞ ማለት ድማ ትክክለኛ ድሌት ዘይኮነስ ንነገራት ናይ ምቁጽጻር ወልፊ እናሓዘኩም ይኸይድ ምክንያቱም ንኹሉ ነገር እደልየ እየ ኣብ ዝብል ነጥቢ ምምጻእኹም ኣይተርፍን እዩ ሓይሊ እንተረኺብኩም ነቲ ሓይሊ እውን ትደልይዎ ኢኹም ስልጣን እውን ከምኡ ነገር ግን ብጽቡቕ ኢማጂን እናገበርኩም ብሙሉእ ጥንካረኹም ኮፍ ኢልኩም ብሓቂ ግን እቲ ኣነ ዝደልዮ ነገር እዚ ድዩ ኢልኩም ንርእስኹም እንተሓቲትኩም እቶም እትደልይዎም ነገራት ብሓቂ ንሳቶም ከም ዘይኮኑ ክትግንዘቡ ኢኹም ምክንያቱም ኣብ ሓደ ነገር ሙሉእ ቁጽጽር እንተሃሊኩም ኩሉ ነገር ኣብ ትሕትናትኩም ቁጽጽር እናኸደ እንተኾይኑ እዚ ማለት እንታይ ማለት እዩ ናትኩም ፊቸር ወይ ድማ ናይ መጻኢ ህይወትኩም ሙሉእ ብሙሉእ ተገማቲ ይኸውን ኩሉ ግዜ ዝዛረቦ ነገር ኣሎ ዝግመት ናይ መጻኢ ህይወት ዝሓለፈ ህይወት እዩ ሓደ ነገር ሙሉእ ብሙሉእ ክትግምትዎ እንተኽኢልኩም እዚ ክፍጠር እዩ እንተዳኢልኩም እቲ ነገር ናይ ዝሓለፈ ታሪኽኩም ኮይኑ ኣሎ ማለት እዩ እምበር ናይ መጻኢ ታሪኽኩም ኣይኮነን ንስኹም ድማ ንዕኡ ኣይትደልይዎን እቲ ትደልይዎ ነገር ንዓኹም እውን ክሪዮስ ዝገብር ብሃንቀውታት ትጽበይዎ እንታይ ኮን ይኸውን ዝመጽእ ኢልኩም ክትሓስቡ ዝገብረኩም ነገር እዩ እዚ ማለት ናብ ቅድሚት ዝፍጠር ነገር ኣይትፈልጥዎን ኢኹም ነቲ ነገር ሰርፕራይዚንግ ዝገብሮ እውን ንሱ እዩ ናብ ቅድሚት ዝፍጠር ነገር እትፈልጡ እንተትኾኑ ነርኩም እቲ ነገር ንዓኹም ሰርፕራይዝ ክገብረኩም ኣይምኽኣለን ንስኹም ድማ ካብ ሰርፕራይዛት ኩሉ ዝሐጉሰኩም ሰርፕራይዝ ኢኹም እትደልዩ ሕጂ ግን እቲ ጸገም ኣበ እዩ ዘሎ ከመይ ዝበለ ሰርፕራይዝ እዩ ንዓኹም ሕጉሳት ክገብረኩም ዝኽእል ዝብል እዩ ነዚ ሕቶ እዚ ድማ ክትምልስዎ ኣይትኽእሉን ኢኹም ምክንያቱም ዝሐጉስኩም ሰርፕራይዛት እንተሃልዮም ዘይሐጉስኩም ሰርፕራይዛት እውን ምህላዎም ክትፈልጡ ኣለኩም ስለዚ ህይወትኩም ልክዕ ከም ሚስጥራዊ ሳጥን ሚስትሪ ቦክስ ይኸውን ማለት እዩ እታ ሚስጥራዊት እትበሃል ሳጥን ኣብ ውሽጣ እንታይ ከም ዘሎ ኣይትፈልጡን ወይ ሓድሽ ዝበሃል ካሜራ ኣብ ውሽጣ ትረኽቡ ወይ ድማ ዝሞተት አንጭዋ ኮፍ ኢላ ትጸንሕ ከም ዝዕዘቦ እንተኾይኑ ንሰባት ኤክሳይት ዝገብሮም ነገር እዚ እዩ ኢለ ይኣምን ሕጂ ድማ ናብቲ ዘደናግር ነጥቢ በፂሕና ኣለና ምስ ሓይሊ ዝበሃል ወይ ምስ ቁጽጽር ዝበሃል ነገር ዘለና ምልከታን እቲ ብሓቂ እንደልዮ ነገርን እናተጋጨወ ይመጽእ ነገራት ዘስተውዕልን ዘገናዝብን ሰብ ሓይሊ ወይ ድማ ቁጽጽር ዝደሊ ሰብ ኣይኮነን ሕጂ ሰባት ኣብዚ ናይ መከራኸሪ ነጥቢ ኣለዎ እዚ ማለት ሓላፍነት ሸለል ምባል ደይኮነን ይብሉ እዮም ምክንያቱም ሓደ ሰብ ትክክለኛ ነገር ገይሩ ዝበሃል ሓይሊ ዝደሊ ሰብ እዩ ነቲ ሓይሊ ምስ ረኸበ ድማ ነቲ ሓይሊ ንቁጽጽር እናውዓለ ይኸይድ ነዚ ኩሉ ነገር ድማ ዝገብሮ ንናይ መብዛሕትኡ ወይ ንናይ ብዙሓት ረብሓ ኢሉ እዩ ሕጂ እውን እዚ ናብ ካሊእ ሕቶ ይመርሓና ናይ ብዙሓት ረብሓ እንታይ እዩ ነዚ እውን እንፈልጠሉ ሓደ መንገዲ ኣሎ ነቶም ብዙሓት ምሕታት ስለዚ ንነፍሲ ወከፍ ሰብ እንተሓቲትኩም ኣነ ዲክታተር እየ ንስኻ እንታይ ኢኻ ትደሊ እንታይ ክገብረልካ እንተዳኢልኩምዎ ብዙሓት ነዚ ሕቶ ንምምላስ ይሽገሩ እዮም ምክንያቱም ኣይፈልጥዎን ስለምንታይ እንተኢልና ድማ ብዙሕ ሰዓታት ነዚ ሕቶ ንምምላስ ኣይሕልፉን ኣይሓስቡሉን ዝህብኹም መልሲ እኮ ክህሉ ይኽእል እዩ ነገር ግን እቲ መልሲ ንሓፂር ርሕቀት ጥራይ ዝጓዓዝ እዩ ብነዊሕ ክትሓስብዎ ከለኹም ሙሉእ ህይወቶም ዝደልይዎ ነገር ኣይኮነን ብተወሳኺ ድማ ሓደ ሰብ ስቕኢልኩም እንተሰሚዕኩሞ ዝደልዮ ነገር ብሙሉእ ዘርዚሩ እንተወዲኡ እቶም ድሌታት ንሳቶም ባዕሎም ንባዕሎም ይጋጨው እዮም ምስ ገዛ ርእሱ ምግጫው ከይኣክል ድማ ምስ ካልኦት ሰባት እውን ዘጋጭው ዓይነት ድሌት እናተመነየ ይመጽእ እዚ ሁሉ ከመይ ክኸውን ከኣለ እንተኢልኩም ሕጂ እውን ብዙሕ ዝሓስብሉ ነገር ስለዘይኮነ እዩ ኣለን ዋትስ እዚ ናበየናይ መደምደምታ ይወስደካ እንተዳኢልኩምኒ ማንም ሰብ ፈጣሪ ምዃን ኣይደልን እዩ ምክንያቱም ዓብይ ዝበሃል ሓላፍነትን ቁጽጽርን ስለዝሓትት እዚ ትምህርቲ እዚ ንመን ዘድልዮ እንተኢልና ድማ እቶም ምዕራባውያን ኣዝዩ የድልዮም እዩ ሰልጠና ኢሎም ዝሓስቡ ኩሉ ነገር ብፓወርን ብኮንትሮልን ይመስሎም ኩሉ ነገር ብስልጣንን ብቁጽጽርን ኣይኸውንን ምክንያቱም እዚ ነገር ጥራይ እዩ ትክክለኛ ኢሎም ዝሓሰብዎ ሓደ መንገዲ ኣሎ እቲ ነገር እንተዘይተፈጢሩ ድማ ነገር ተገልቢጡ ማለት እዩ ንበል እቲ ቁጽጽር እንተዝወሃበኩም እንታይ ምገበርኩምሉ ነይርኩም ድሌታትኩም ኣብዚ ስኬል ወይ ኣብዚ ደረጃ እናሓሰብኩም ክትመጹ ከለኹም ብሓቂ እውን ኣብ ህይወትኩም ፓወር ወይ ሓይሊ ዝበሃል ነገር ኣይትደልይዎን ኢኹም ነቲ ስልጣን እውን ከምኡ ንኹሉ ነገር ምቁጽጻር እውን ኣይትደልይዎን ኢኹም ስለዚ ሕጂ እውን እቲ ትደልይዎ ነገር ንምርካብ ምልስ ኢልኩም ክትዕዘቡ ከለኹም ኣብ ሓደ ነገር ትበጽሑ ፕሌዠር ግዝያዊ ወይ ጠፋእ ዝበሃል ሓጎስ ይዕድጉለ እዮም ኢልኩም እትሓስብዎም ነገራት ብሙሉኦም ሽዑ ንሽዑ ተምጽዎም ካብኡ ብድሕሪኡ ግን እቶም ነገራት እናሰልቸውኩም ይመጹ ስለዚ ሕጂ እውን ሓደ ሓደሽቲ ፕሬዠራት ወይ ድማ ሓደሽቲ ግዝያዊ ሓጎስ ዝፈጥሩልኩም ነገራት ምድላይ ትጅምሩ
በዚ መንገዲ እዚ እናገስገስኩም ክትኸዱ ከለኹም ልክዕ ከምታ ጥንታዊት ሮማ ኮይንኩም ኮፍ ትብሉ። በቲ እዋን ባርቤሪያንስ ዝበሃሉ ሰባት ነይሮም እዮም። ዘይሰልጠኑ ኣዝዮም ዕውዳት ዝበሃሉ ተዓዘብቲ በልዎም። ቀዳም ብዝመፀ ቁጥሪ ናብ ኮሊስየም ይኸዱ። እቲ ዓብዪ ኣዳራሽ፣ እቲ ዓብዪ ናይ ቲያትር ቦታ መደብ እንተሃልዩ ናብ ኮሊስየም ንዑ እዩ ዝበሃል። ኣብ ውሽጡ ዝዳሎ መደብ እውን እንተሪኢኹሞ ናይ ፕሌዠር ዓይነት ወይ ድማ ናይ ግዝያዊ ሓጎስ ዝበሃል ነገር ትዕዘቡ። ፓብሊክ ባዝ ወይ ድማ ናይ ሓባር ሻወር ኣሎ። ኩሉ ሰብ ኔክድ ኮይኑ ወይ ድማ ዕርቃኑ እዩ ዝቐውም። መስተ እውን ከም ድሌትካ እዩ። እቶም ሰበስልጣናት ዝደልይዋ ሰበይቲ ወሲዶም ክኸዱ ይኽእሉ እዮም፣ ምክንያቱም ብኣንስቲ ዝተኸበበ ቦታ ስለ ዝነበረ። እንታይ ኣድኸመኩም? በቲ ግዜ ዝነበረ ሌግዠሪ ዝበሃል ኩሉ ኣብቲ ቦታት ይርከብ። ልክዕ ከም ካልኦት ድሌታት ወይ ድማ ልክዕ ከም ካልኦት ግዝያዊ ሓጎስ ኩሉ እዞም ነገራት እዚኣቶም እውን እናሰልቸዎም ምስ መፁ ሓደ ደረጃ ሓፍ ኣበልዎ። ነቲ ኮሊስየም ዝመልኣ ባሮት ዝኾነ ኣንስቲ ምእካብ ጀመሩ። ነዘን ባሮት ዓዲጎመን እውን ክኾኑ ይኽእሉ እዮም። ካብ ካሊእ ሃገር እሱራት እውን ወሲዶም ክኾኑ ይኽእሉ እዮም። ዕምበባ ኣልቢሶም ነቶም ኩሎም ሰባት ሰላም ክብላ ከዘናግዓ ይግበር። ንሳተን እውን ብባርነት ስለ ዝተዓደጋ ምንም ዝፈልጦ ነገር የለን፣ ንጹሓት ሰባት እየን። እሞ ሕጂ እዚ ነገር ንዓታቶም ምስልቻው እናምፀሎም ምስ መፀ ማለት ድማ ኣዝዮም ምስለመድዎ ነዚ ኤክሳይትመንት ወይ ድማ ሃንቀውታ ንምውሳኽ ኢሎም ኣናብስ ይለቁለን። እቶም ኣናብስ ድማ ነተን ኣብኡ ዘለዋ ኣንስቲ ብሙልአን ፀራሪጎም በሊዖም ይውድእወን። እዚ ኣዝዩ ሆሪፋይንግ ዝተባሃለ ወይ ድማ ኣስካሕካሕን ኣሰንባድን ዝበሃል ነገር ንዓታቶም ልክዕ ከም መዘናግዒ ኮነ። ኣብዚ ነጥቢ እዚ ከመይ ገይሮም ክበፅሑ ከኣሉ እንተኢልኩም ገለ ነገር እናሰዓቡ ስለ ዝመፁ እዩ። እቲ ነገር ድማ ፕሌዠር ወይ ግዝያዊት ጠፋኢት እትበሃል ሓጎስ ቼዝ እናገበሩ ስለ ዝመፁ እዩ። በዚ ምክንያት እዩ ኣዝኹም ተጠንቂቕኩም ህይወት ክትመርሑ ኣለኩም ዝብል። ፕሌዠር እውን ክትስዕቡ ከም ዘይብልኩም በዚ ምክንያት እዩ። ምክንያቱም ኩሉ ግዜ እዛ ግዝያዊት ወይ ጠፋኢት እትበሃል ሓጎስ ቼዝ እናገበርኩም ብዝኸድኩም ቁፅሪ እቶም ቡዲስታት ናራካ ኢሎም ኣብ ዝፅውዕዎ ነገር ውሽጢ ትርከቡ። እዚ ማለት እንታይ ማለት እዩ? ሄል ወይ ድማ ሲኦል ማለት እዩ። ሓደ ግዜ ጠፋእ ዝኾነ ሓጎስ ተኸቲልኩም ክትሓልፍዎ ካብ ዘይብልኩም ደረት ንላዕሊ ክትኸዱ ከለኹም ካብኡ ብድሕሪኡ ዘዘናግዐኩምን ዘሐጉሰኩምን ነገር ቃንዛ ወይ ሕማም ጥራይ ዝኸውን። እቶም ቡዲስታት ናይ ናራካ ዓለም ዝብልዎ ወዲ ሰብ ቶርቸር ዝግበረሉ ዓለም እዩ ማለት ድማ ዝሳቀየሉ ቃንዛ ጥራይ ዝረኽበሉ ቦታ እዩ። ስለዚ ወዲ ሰብ ኣብዚ ሄል ዝተባሃለ ስቴት ወይ ኩነታት ውሽጢ ምእንቲ ክርከብ ወይ ድማ ሲኦል ኣብ ዝተባሃለ ቦታ ክህሉ እንታይ እዩ ዘስዕቦ እንተኢልና ንገዛ ርእሱ ኣጸቢቑ ዘይምፍላጥ እዩ። ምክንያቱም ርእሱ እንተዝፈልጥ ነይሩ እቲ ዝደልዮ ነገር ፈልዩ ምፈለጠ ነይሩ። እቲ ዝደልዮ ነገር ፈልዩ ስለ ዘይፈለጠ ግን ፕሌዠር ዝበሃሉ ነገራት እናሰዓበ ይመጽእ። ሓጎስ ይዕድግለ እዮም ኢሉ ዝሓስቦም ነገራት ቼዝ እናገበረ ይቕጽል። ነዚ ናይ ምስጓግ ጸዋታ ወይ ቼዝ ናይ ምግባር ጸዋታ እናተጻወተ ኣብ ዘለሉ ሰዓት ድማ ንገዛ ርእሱ ኣብ ስቴት ኦፍ ሄል ወይ ድማ ኣብ ኩነታት ሲኦል ውሽጢ ይረኽቦ። ፕሌዠር እናሰዓቡ ዝኸዱ ሰባት ወይ ግዝያዊ ሓጎስ እናደለዩ ዝኸዱ ሰባት ብምፍላጥ እውን ይኹን ብዘይ ምፍላጥ ቃንዛ ዝስዕቡ ሰባት ኮይኖም ይተርፉ። ስለዚ ንገዛ ርእሶም ኣብ ስቴት ኦፍ ሄል ውሽጢ ምስ ረኸቡ ወይ ድማ ሲኦል ውሽጢ ምስ ረኸቡ ሲኦል ማለት ኣእምሮኹም ዘለዎ ቦታ እዩ። እቲ ድማ ቃንዛ ጥራይ ስቃይ ጥራይ ምስ ዝኾነኩም ክትህልውሉ ዝነበረኩምን ክትበፅሕሉ ዝደለኹሞ ቦታ ከም ዝበፃሕኩም ይርዳእኩም። በዚ ምክንያት እዩ ካብቲ ቀንዲ ሕቶ ዲፕ ካብ ዝብላ ሕቶ እዩ ክጅምር ዘለዎ ዝበልኩኹም። እንታይ እዩ እቲ ትደልይዎ ነገር? መልስኹም ክኸውን ዝኽእል ኣይፈልጥን እዩ። ቡዲህ ዳርማ ተመሳሳሊ ሕቶ ተሓቲቱ ነይሩ። ንስኻ መን ኢኻ በልዎ። ንሱ ድማ ኣነ ኣይፈልጥን፣ ኣዕዋፍ ዘዕርፋሉ ኣእዋም እናተኸልኩ እየ፣ ኣነ ንርእሰይ ኣይፈልጥን ይብል። እዚ ማለት ድማ ኣነ እቲ ዝደልዮ ነገር ኣይፈልጥን ከም ማለት እዩ። እሞ ፈቲንኩም እቲ ትደልይዎ ነገር ክትረኽቡ እንተዘይኽኢልኩም ዲዛየርለስነስ ኣብ ዝብል ደረጃ ትበፅሑ። ድሌት ኣልቦ ወይ ድሌት ዘይብሉ በልዎ። ዘይምፍላጥ እውን ደረጃ ኣለዎ። ጀማሪ ወይ ቢግነር ስቴጅ ዝበሃል ኣሎ። መወዳእታ ደረጃ ወይ ኤንዲንግ ስቴጅ ዝበሃል እውን ኣሎ። ተቐዳማይ ደረጃ እንታይ እንተኢልኩም ንስኹም እቲ ትደልይዎ ነገር ዘይትፈልጥዎ ኮፍ ኢልኩም ስለዚ ሓሰብኩምሉ እዩ። ሓሲብኩም እንተተባሃለ እኳ ሱፐርፊሻሊ ክኸውን እዩ ዝኽእል። ማለት ድማ ንኽእ ካብኡ ድማ ኣብ ህይወትኩም ዘሎ ሓደ ሰብ ይመጽሞ ንዓኹም የጨንቐኩም። እቲ ትደልይዎ ነገር ንገሩኒ እናበለ ከጨንቐኩም ከሎ እዚ ፈቱ እዚ ኣይፈቱን ትብሉ። እቲ ድማ ሚድል ስቴጅ ይበሃል፣ ኣብ ማእኸል ምዃን። ካብኡ ድማ ነታ ቀንዲ ሕቶ ትሓቱ። ብሓቂ ግን እዚ ድዩ እቲ ኣነ ዝደልዮ ክትብሉ ከለኹም ውሽጢ ኣእምሮኹም ነቲ ነገር ከም ዘይደልዮ ይነግረኩም። ንግዚኡ እኳ ዘሐጉሰኩም ነገር ይኸውን። ድሕሪ ውሱን ግዜ ግን እቲ ነገር ንዓኹም ምንም ዘይውስኸልኩም ጉዳይ እዩ። ስለዚ ኣብ ፋይናል ስቴጅ ትበጽሑ ማለት እዩ። ኣይፈልጥን እንታይ ከም ዝደሊ ኣይፈልጥን ትብሉ። እሞ ስለምንታይ ኢኹም እቲ ትደልይዎ ነገር ክትፈልጡ ዘይከኣልኩም? ክልተ ምክንያታት ጥራይ ክህልው ይኽእሉ እዮም። እቲ ሓደ እቲ ትደልይዎ ነገር ምስ ገዛ ርእስኩም ስለ ዝረኸብኩሞ እዩ። እዚ ማለት ድማ እቲ ነገር ካብ መጀመርታ እውን ምሳኹም ኣሎ። እቲ ካልኣይ ምክንያት ድማ ንገዛ ርእስኩም ኣይፈለጥኩሞን፣ መዓስ እውን ክትፈልጥዎ ኣይትኽእሉን ኢኹም።
ምክንያቱም መለኮታውነት ዝበሃል ነገር ብገዛ ርእሱ ናብ ደገ ትዕዘብዎ ወይ እዚ እዩ ትብልዎ ነገር ኣይኮነን። ካራ እንተተዓዚብኩም ንገዛ ርእሱ ክቆርፅ ኣይኽእልን እዩ። ሓዊ እውን ንገዛ ርእሱ ከቃፅል ኣይኽእልን እዩ። መብራህቲ ወይ ብርሃን እውን ንገዛ ርእሱ ከብርህ ኣይኽእልን እዩ። እቲ ካራ ንኻሊእ ሰብ ክቆርፅ ይኽእል እዩ። እቲ ሓዊ እውን ንኻሊእ ሰብ ከቃፅል ይኽእል እዩ። እቲ መብራህቲ እውን ንኻሊእ ሰብ ከብርህ ይኽእል እዩ። ንገዛ ርእሶም ግን ከመይ ገይሮም ክገብርዎ? እዚ ባዕሉ ርእሱ ዝኸኣለ ሚስጥር ወይ ተኣምር እዩ። ስለዚ ኣይፈልጥን ምባልኩም ብኻሊእ ኣበሃህላ ወይ ኣብ ነፍስኩም ውሽጢ ክድገም ከሎ ሌቲንግ ጎ ይኸውን። ማለት ድማ ነገራት ምልቃቅ ምሕዳግ። ካሊእ ከመይ ጌርና ክንሪኦ ንኽእል እንተኢልና ኣይ ላቭ ከም ማለት እዩ። እፈቱ ነገራት ንምግዳድ ኣይፈትንን ወይ ድማ ንምቁፃር ኣይፈቱን ማለት እዩ። ብተመሳሳሊ ሰዓት ሂዩሚሊቲ ወይ ትሕትና ማለት እውን እዩ። ስለዚ ብገዛ ፍቃድኩም እዚ ቁፅፅርኩም ወይ ድማ ኮንትሮል ክገብሮ ኢልኩም እትሓስብዎ ነገር ክትለቅዎ ከለኹም ምስ ገዛ ርእስኩም እውን ኦብሰስድ ምዃን ክትሓድጉ ከለኹም ክትጥቀሙሉ ትኽእሉ ሓይሊ ትረኽቡ። ክሳብ ሎሚ እዚ ሓይሊ እዚ ኣይተጠቐምኩምሉን። ምክንያቱም መዓስ እውን ኮንትሮል ለቂቕኩም ኣይትፈልጡን። ምክንያቱም ነዚ ኢነርጂኩም ንገዛ ርእስኩም ንምክልኻል ክትጥቀሙሉ ስለ ዝገብረኩም። በቃ ነገራት ንምዕራይ፣ ነገራት ንምቁፅፃር፣ ነገራት ምእንቲ ክፍፀሙልና ንምግባር እዞም ነገራት ክትገብሩ ከለኹም እዚ ኩሉ ጉልበት ብሓባር ይኸይድ። ምክንያቱም ነገራት ንስኹም ከም እትደልይዎ ምእንቲ ክኾኑልኩም ስለትፅበዩን ስለትደልዩን እዩ። ነዚ ነገር ዘቋረፅኩምሉ መዓልቲ እቲ ኩሉ ዝባኸነ ዝተባሃለ ወይ ድማ እናወፀ ዝነበረ ኢነርጂ ንዓኹም ጥቕሚ ክውዕል ይጅምር። እቲ ኢነርጂ ምሳኹም ኣሎ ማለት ድማ ምስ መለኮታዊ ሓይሊ ሓደ ኮይንኩም ማለት እዩ። ነገራት ግን ክቆፃፀር ክትብሉ ከለኹም ኣነ ፈጣሪ ክኸውን ትብሉ ኣለኹም ማለት እዩ። ካብ ርእሰይ ወፃኢ ዝኣምኖ ሰብ የለን፣ ንኩሉ ሰብ ክቆፃፀር ኣለኒ፣ ዲክታተር ክኸውን ትብሉ ኣለኹም። ሽዑ መለኮታዊ ሓይልኩም ትስእንዎ። ምክንያቱም እትገብርዎ ነገር ንገዛ ርእስኩም ምክልኻል ጥራይ እዩ። ካብኡ ዝበለፀ ነገር የብሉን። ስለዚ እቲ ፕሪንሲፕል ወይ ድማ መርህ ኣዝዩ ቀሊል እዩ። ነዚ ኮንትሮል ዝተባሃለ ቁፅፅር ዝተባሃለ ነገር ብዝለቐቕኩሞ ካብ ርእስኩም ብዘርሓቕኩሞ ቁፅሪ ነቲ ነገር ብዝበለፀ እናረኸብኩሞ ትመፁ። ጊቪንግ ኤንድ ረሲቪንግ ማለት እዚ እዩ፣ መሃብን ምቕባልን። ፊሎዞፊካል ኢንተርቴይነር ዝብል ሽም ዝረኸበ ኣለን ዋትስ ነዚ መኺርኩም። ክሳብ መወዳእታ ስለ ዝተኸታተልኩም የቐኒየለይ ሰላም።